ቀሊል መስለኪ ኣይኮነን። ኣብ ኡጋንዳ ቀሊል ዝበሃል ወፃኢታት የለን፣ ከይትዕሹይ። ቀሊል ዝበሃል የለን። ዕንቅፍ ተይልካስ ወፃኢታት እዩ። ተሃስየ 10 ወርሒ እየ ገይረ። 7 ወርሒ ኣብ ኢትዮጵያ፣ 3 ወርሒ ኣብ ሱዳን። ስዚኒኖ ማለት ሰብ ቀቲልካ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎማዓንቲ ካብ ሓድሽ ቪድዮ ተመሊስና ኣለና። ናይ ሎማዓንቲ ቪድዮ፣ ናይ ሎማዓንቲ ርእስና ገለ ኣዘናጋዕትን ገለ ቁም ነገር ዘለዎም ቪድዮታት ናይ ሰሙን እዚ ክንርኢ ኢና። ስለዚ ሰብ ፋይናል መደብ ምሳይ ጽንሑ። Let's go። ስለዚ ጋይስ፣ መጀመርታ ንሪኦ ቪድዮ ኣብ ናይ ወዲ ሃይለ ቲቪ ዝተሰቕለ ናይ ክብርቲ ስነ ጥበበኛ ኣደይ ርግኣት ተኽለ ቪድዮ ኢና ክንርኢ መጀመርያ። ሕጂ ዝያዳ ኣብዚ ምስ መጻኹ ከቢዱ እቲ ሕማም። ብገንዘብ ከዓ ሓቂ ዘረባ ኢለ ነይረ። ሕጂ እቲ ሕክምና ኣዝዩ ከቢድ እዩ። ንሓንቲ መዓልቲ ዝገብሩልካ ሕክምና 150 ዶላር እዩ። ሓፈሻዊ ብገንዘብ መንገዲ ተሃስየ 10 ወርሒ እየ ገይረ። 7 ወርሒ ኣብ ኢትዮጵያ፣ 3 ወርሒ ኣብ ሱዳን። ሓቂ ዘረባ ኤርትራውያን ኣሕዋተይ፣ ፈተውተይ፣ ደገፍተይ፣ ቤተሰበይ፣ ብዓብዩ እውን ውላደይ፣ ንኹሉ ሰብ እዩ ኣዳኺሙ። ንባዕለይ ከዓ ሕጂ ተዳኺመ። ኣብ ዘይክእለሉ ደረጃ እየ በፂሐ። ሕጂ ክቕፅል እዩ እቲ መደብ ናብ ካልእ። ምኽንያቱ ኩሉ ሙሉ እዩ። ማህፀነይ እውን ፀገም ኣለኒ። ከቢድ እዩ። ብፍላይ ኣብዚ ግዜ እዚ ሲ ኤርትራውያን ኣሕዋትና በዚሕዎም እዩ። ኩሉስ ሓግዙኒ ዝብል ኮይኑ፣ ግን ዜሮ ዜሮ ከዓ እንድሕር ኣብ ከምዚ ወዲቅካ ከዓ እንታይ ኢኻ ትብል? ሓግዙኒ። ካብ ዓቕመይ ንላዕሊ ስለ ዝኸደ፣ ክኽእሎ እውን ስለ ዘይከኣልኩ፣ ኣብ ደይሕከመሉ ደረጃ እውን ስለ ዝበጻሕኩ፣ ብሰንኪ ናይ ፋይናንስ ጸገም። ስለዚ ክቡራት ኣሕዋተይ ኤርትራውያን፣ ብሰንኪ ሕጽረት ፋይናንስ ኣብ ዘይሕከመሉ ደረጃ በጺሐ ስለ ዘለኹ፣ ዓዓቕምኹም ክትሕግዙኒ ናባኹም እቐርብ ኣለኹ። ስለዚ ጋይስ፣ ከም ትሰምዕዎ ዝጸናሕኩም ክብርቲ ስነ ጥበበኛ ከምኡ እውን ኣዴና ርግኣት ተኽለ ከም ትሰምዕዎ ዝጸናሕኩም ኣጋጢምዋ ኣሎ። ስለዚ ንሕክምናኣ ዝኸውን ነገር እውን ከምቲ ዝበለቶ ኣዝዩ ከቢድ ስለ ዝኾነን ሳፖርት ክንገብራ በዚ ኣጋጣሚ ንላወበኩም ማለት እዩ። ስለዚ ጎፎንድሚ ወይ ከዓ ናታ ሊንክ ኣብ ኮመንት ክገድፈልኩም እየ፣ ኣብኡ ኣቲኹም ሳፖርት ግበሩዋ ማለት እዩ። ስለዚ ኣብቲ ካልእ ኣዘናጋዒ ቪድዮ ንኺድ። በዚሑ ወይ? ውይ፣ ክንደይ መፂ? 38,000። ዋጋ 9 ኪሎ ኮሚደረ። እዋ፣ ብኸምኡ ዲኻ ትሓስቦ? እዋ፣ ኮሚደረ ኣየደናግረኒ። ናብኡ እንዳቀየርኩ እየ ዝሓስቦ። ግን 38,000 ሲ ከመይ ማለት እዩ? ገንዘቦም ሕሱር እዩ ማለት ድዩ ናይ ካምፓላ? 38,000 ኢልካ ሬስቶራንት ኣቲኻ ትኽፍል? ገንዘቦም ዋጋ የብሉን ማለት እዩ። 100 ቅርሺ ገለስ ወላ ሓደ ይትሰርሕን ኣብቲ ዓዲ ማለት እዩ። ወይ ከዓ ዋጋ ሽዱሽተ ኣዛም ማለት እኮ እዩ። እንዳ ድኳን ኣለኩም ድዩ? ኣብ ልበይ ዘለና ኣነ። ኣብ ልቡ ኢዳ ድኳን ዘሎ። እንታይ ማለት እዩ ከዓ ኣዛም? ካምፓላ ብካምፓላ ገይርዋ ተሜ። ብዝኾነ ከመይ፣ ጽቡቕ ዶ በሊዕኽሞ መጀመርታ? እወ፣ ጥዑም ከማን እዩ ምስ። እምበር ከተሓሰብክዮ። 38 እኮ እዩ። 38 እኮ፣ 38 ኢንዶሚ እኮ እዩ ደግዝ። እዋ፣ ኣታ ከምኡ ድዩ? ቀሊል መስለኪ ኣይኮነን። ኣብ ኡጋንዳ ቀሊል ዝበሃል ወፃኢታት የለን፣ ከይትዕሹይ። ቀሊል ዝበሃል የለን። ዕንቅፍ ተይልካስ ወፃኢታት እዩ። ደቂስካ ወፃኢታት፣ ተሲእካ ወፃኢታት። ዕንቅፍ ተይልካ ወፃኢታት እዩ። ብዝኾነ ግን ደሓን ሓንቲ ተስፋይ፣ በቃ ኣሮን እታ ዓንተወይ ዝበልኪ ሓሳብ፣ እታ ናይ ባቡር ኣይጸላእኽዋን እንዴ፣ ኣነ ብህይወት ከይምለስ እየ ከማን ስክፍታ እምበር፣ ኣይጸላእኽዋን እታ ናይ ባቡር። ተሳኢሉ ምስ ሰደደልክ ስእሊ ስደድለይ ንዓይ፣ ኦኬ? ንሳስ ናይ ኩላና ተስፋ እያ። እወ፣ እወ። በቃ እስቲ ዮርስ፣ ካልእ ክብለክ ደሊ እንታይ፣ በቃ ምብላዕኻ ኣይተቋርጺ። እሞ ኣነ ክገድፈካ፣ ኣይንጠፋእ። ክድውለልካ እየ፣ ደውለለይ እስኻ ኸዓ። ኣይመስለንን ዮርስ፣ ኣይመስለንን። ክንደየናይ? ግን ደሓን እቲ ኩነታት እውን ክቀየር ስለ ድኽእል፣ ንስኹም ደሓን እንዳደወልክ ጽንሒ ኣይፍለጥን እየ። እንዳደወልክ ጽንሒ። ኣነ ግን ኣለኹ። ስኽራ ኣለኺ፣ ስኽራ ክትህልው እኮ ኢኺ። ኦኬ፣ ባይ። ቻው ዮርስ፣ ከይዳ ናይ ሰፋሓ። ኦፋ፣ እንክሉ። ዋይ ኣሮን ተጻወትካለይ፣ ኣሮን ተጻወትካለይ፣ ኣታ ተጻወትካለይ፣ ተጻወትካለይ። ከመይ፣ ገጸይ ርኢኻ ገለ ኣይንበበካ? ገጽከኒ እሞ ዘይንበብ ኮይኑ እንታ ነጋ ዓርከይ? ወላ ሓደ ዝንበበካ የለን? የለን። ኦኬ፣ ሕራይ፣ ሕጂ። ሓሪቐ ኣሎ። በዓል መጺ ንገረኒ ኢላትካ? ኖ፣ ኣይኮነን፣ ኣይኮነን፣ ኣይኮነን። ሓንሳእ ጥዑይ ጌርካ ጥምተን፣ ኣይትሃወኽ። ዋታ ንስኻ እውን ፈቲኻ ኣለኻ መስለኒ። ኣታ ታንኪኻ ደይከውን ትግምታት ኣይኮነን። ዋ ታንኪኻ ከመይ ገይረ ኣይፈትዋን እየ ኣነ። እሞ ገጽከኒ ምንባብ ኣሚና ተናጋ ዓርከይ። ብኣፍካ ዶ ንገረና። ዋ። በቃ ኣሬ ዓርከይ ሓራይ፣ በቃ ብጣዕሚ ሶሪ ኣሬ ዓርከይ ሓራይ፣ በቃ ብጣዕሚ ሶሪ ስማዕኒ እሞ መጀመርታ። ነገ ግደፎ እንዶ ሶሪ ገለ ንገረና እባ። ነግረካ እንደ ዘለኹ ግን ቅድም ከኣሲ ሶሪ እየ ክብለካ ድደሊ። እሞ እንታይ ጌርካኒ ኢኻ ንዓይ ሶሪ ሶሪ ትብለኒ ዘለኻ? ዋ። ፈቲኻ ኣለኻ ዲኻ? ኣታ ኣይኮነን። ዋ፣ ኣታ ተኾይነ ድፈትዋን እንታይ ኢኻ ፈቲኻ ፈቲኻ ትብል? ኣይፈትዋን እየ ኣነ። እሞ ትኽኢልካ ንና ዘምጸካ እቶ እንታይ ኢኻ ሶሪ ሶሪ ትብል? ኣቲና እንዲና ደለና። ንስኻ እኮ ኢኻ ምእታው ተኣብየና ደለኻ። ግን በቃ ደሓን እሞ ኣሬ ዓርኪ ደሓን ተቐበሎ እሞ እንታይ እሞ ጓል ተኸደት እኮ ጓል ትመጽእ። ዝኮመ ኣብዚኣ እኮ ኣይኮንካን ትወዲ። ህይወት እኮ ትቕጽል እኮ። ነጋ ንገረኒ እባ፣ ንገረኒ እባ በጃኻ። ነግረካ እንዲና ደለና። ኣበይ ክትነግረኒ እንዳ ዕድመይ ሙሉእ ትፈልጦ ምኽሪ ደጋግመለይ ኣለኻ። በቃ ሕራይ እሞ በቃ ኖያ ኢላትካ። እምባ ኖያ ኢላትካ? እዋ። ኣንተወይ ግን ናይ ኖ ምልክት ኣብ ገጽካ ኣይነበረ። ነይሩ እምበር። ኣይነበረን ኣነ ድብለካ ኣለኹ፣ ኣነ እንድየ ዝርእየካ ነይረ። ናይ ኖ ምልክት ኣብ ገጽካ ኣይነበረ። ኣረ ዓርኪ ንገጸይ ዲኻ ትካትዐን ዘለኻ? ኖ ኖ፣ ሓቂ እምበር ክትነግረኒ ደልየ፣ ንገረኒ ሓቂ። እሞ ነግረካ እንድየ ዘለኹ በቃ ኖያ ኢላትካ። ኣብ ገጽካ እንኮም ይነበረ። እሞ ደሓን ገጸይ እንዶ ንግደፎ፣ ብኣፈይ እንድየ ነግረካ ዘለኹ፣ ኣፍ ደይቀርብን፣ ኣፈይ እኮ ነግረካ፣ በቃ ኖ ኢላትካ፣ በቃ ኖ። ኤነይ ኬፍ ዘለዋ ኮሜድያ ኣብ ማና ሪከርድስ፣ ኣብ ማና ሪከርድስ ዝብል ቻነል ከይድኩም ክትርእይዋ ትኽእሉ ኢኹም። እስኪ እዚኣ ኸኣ ካሕሳይ በርሀ ብዛዕባ ሲዚኒኖ ዝተዛረቦ እዩ። ስለዚ ስማዓያ እስኪ። ስለዚ ሲዚኒኖ ማለት ዓንተወይ ፊሽ ገሊፅዎ እዩ። እንተ ዳይረክት ተገበረ የምሕረሉ፣ ተተዋስአ የምሕረሉ፣ ፊልም እንተሰሪሐ የምሕረሉ። ገለ ሓንቲ ረሲዑ ነይሩ። እዚ ሂድን ካሜራ ፕራንክ ክገብር ከማን የምሕረሉ እዩ። ሕራይ ኣነ ሓደ ካብቶም ተረኸብኩ እየ። ሓደ ግዜ ሰዓት 11 ኣብ ካፒቶል እሱ መፅዩ። ሰላም ተባሂልና ኣምስባ ኢልኒ፣ ኖ ገዛ ከይደ ኢለ፣ ከይደ ገዛ ርኢኒ። ሕጂ ብየን ይኸይድ ኣለኹ ማለት እዩ። ቀይሕ ባሕሪ ሓሊፈ፣ ካብ መበሎ ሓሊፈ እንዳ ኮርያ ገዛ ይኣትየ ማለት እዩ። ንግሆ ሰዓት 10 ስልኪ ተደዊሉ፣ ሃሎ ካሕሲኖ ንዓባ ሻሂ ንስተ ኢልኒ። ሱዚኒኖ ይበዓል። ኣይ ሶኒ እዩ ኣይወፅን እየ ቁሩብ ከዕርፍ እየ ኢለዮ። ድሕሪ ፍርቂ ሰዓት ሰራሕተኛ ናይ ገዛ ፖሊስ ጽውዑኻ ኣለዉ ታሕቲ ትብለኒ። ክልተ ትራፊክ እዮም መጽየ። ነዛ ማኪና ይኸልዋ እዮም ዘለዉ ሕጂ። እቲ ሓደ ኦኪያለ ገይሩ፣ ሙሉእ ናይ ትራፊክ ዕጥቂ ገይሩ፣ እቲ ሓደ ኸዓ ዝፈልጦ ትራፊክ፣ ናይ ብሓቂ ትራፊክ ማለት እዩ። ትማሊ ሰዓት 11:15 ኣበይ ነይርካ ኢሎም ሓሲበ። ኣነ ካፒቶል ነይረ፣ ብካፒቶል ገይረ ካብ ሆስፒታል። እሞ ኣብቲ እንዳ ዓይኒ ሕክምና ክትበጽሕ ከለኻ ሰብ ቀቲልካ። ትሕሰቦ፣ ሰብ ቀቲልካ። ሕጂ እንታይ እያ ገይረ? እሞ ደሓን ድዩ ኢልኩስ፣ ተድሕን ተመጺእናካ ኢልኒ። ቀቲልካ እንድዩ? ሞይቱ እንድዩ ኦረዲ። ደሓር ኪድ በል፣ ቱታ ገይረ ነይረ፣ ኪድ ክዳንካ ቀይር። ክወጽእ ሓደ ደረጃ ክበጽሕ ከለኹ፣ ቆቢዕ ኣውጺኡ፣ ካሕሳይ በርሀ፣ ኣነ ሲዚኖ ጸኒሑ ማለት እዩ። ኤኒዌይስ። ካልኣይቲ ሓንቲ ቪድዮ ብሓንሳእ ሰሪሕና። እሶም ተዋሳእቲ ናተይ ደርፍታት ከኣ ክሊፕ ክገብር ምስ ተሰማማዕና፣ ኣሚነ ዝበሃል ተዋሳኣይ ትፈልጦ ዲኹም? ኣብቲ ግዜ እቲ ኣሚነ ኣስናኑ ዳርጋ ብዙሕ ኣሚና። ጮ ነይርዎ። ኩሉ ግዜ ሱዚኖ እንታይ ይገብሮ ነይሩ? እንዳሰሓቐ ከም ዝሰኣል ገለ እዩ ዝገብሮ ነይሩ ማለት እዩ። ብሓቢርና ዝሰራሕናየን ኣስናኑ ዕርይዎ ናብ ካፒቶል መፅዩ። እስኪ ሰሓቕ ኢልዎ። ተራእዮ በቃ ኣስናኑ ቢላ ኮይኑ። ኣነ ደኣ ደይ በተን ኣስናንካ እየ ዘስርሓካ ነይረ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ድሕር ፈቲኹሞ ላይክ ከይትርስዑ፣ ሓድሽ እንድሕር ኮንኩም ሳብስክራይብ። ክሳብ ኔክስት መደብ ንራኸብ። ፒስ።